سلام خبركم تخطاتلتي ميرون سات لما عند دما حدش معبالتات قرنا افريقيا توكرنا نزاربينا مالتيو ازي لومي نزاربلو عرستي حدا دس زيبل زي حبوس زوجيت كونتات بتعمي تحزنيو جن unfortunately تهزبي وانا وحبريتان معبالتاتن كنفلت سلازلو بهم مخنيا دما نز مدب زند يدالو له مالتيو قدمنا افتي مدب مخدنا سبسكرايب زي قبركم تلوخ ماب channel سبسكرايب مغبار نس channel عم معباي تتحابابو يصوع كم تقول جزي عمت دارجا خاب جمر زبولكم دما اتوم جنا زي عقبكم دما سبسكرايب كي قبركم كتكتاتولو تخوليهم تصقم زلو يكونن نايزي مكتتال مسلون عليكم سلازي اتوم سبسكرايب زي قبركم سبسكرايب مغبار يترسعوا نافتي وصي زلو فيديو مخبلكم دحرنا بتنتان كيد أب هلو خناتات عملكيتو كاب منجس تجراي استوهاب مجلسي جونسايداون ولك ملاخن سرعات بلصقنا حزب تجراي نمصنات كايرو صنح كل مداو كبان عصوان بدرورن تلااختي عطواتن كوبصح صنع متقعتي نابزل على براخه بموساد لومي اسران حموشن حمله 2018 عامه مهرت كاب وجحتا جميرو اب زوبا معراب تجراي بانفت شررينا قلع وج جمير اللهم ازي سرعتنا بسلطان كاب زمص جميرو عبل عليه حزب تግራይ جونسايد اوجو كلهم عينتات عالم لخاو جبنات زفصمن اب مفصام صنحن كوينو دحري مفررام سممع بريتورياون انتخونه حزب تግራይ نمنبركاخن نمبتتانن كاب زلو كتور باهجي تبغيسو زتفرالي وديتات كبان عصوان وتادراوي مقرباتن خجبر دحر مصناح داغم تግራይ نمورارن حزبي نمبراسن تبغسو وسيدو وج كفيتلنالو سلازخونه اب وشتن وصان اتنبر حزب تግራይ كلهم حيلتات صصتا تግራይ بيراويان حيلتاتن تقالستن تግራይ سيفيل محبرات تግራይ تكالات ሃይማኖት ትግራይን ካሎት ዝምልከቶኩም አካላትን ብሔራዊ ህልውናና ንምርግጋጽ ኣብ ዝካየድ ፍትሓዊ ቃልሲ ዘበት ንብሔራዊ ብርሰት ኢልኩም ሎምውን ከም ትማሊ መስተንክራዊ ታሪክ ንምስራሕ ትዳለው እናጸዋዕና እቲ ተጀሚር ዘሎ ዳግም ወራርን ጽንተትን ዝምልከቶ ምዕባለታት በብ እዋኑ ዝምልከቶም አካላት ዘድሊ መብርህን መግለጽን ዝውሃብ ምዃኑ ክነፍልጥ ንሕብር በዚ አጋጣሚ ድማ ህዝብና ጉቡእ ጥንቃቐ ንኽትገብር ነተሓሳስብ ማሕበረሰብ ዓለም ጆኖሳይዳውን ውልቀ መላኽን ስርዓት ብልጽግና ኣብዚ ዞባ ወሊዕዎ ብዘሎ ኩናት ከስዕቦ ዝኽእል መዘዝን ግንዛበን ክወስዱ ይግባይሉ ብሔራዊ ክልላዊ መንግስቲ ትግራይ 25 ሐምለ 2018 ዓመተ ምህረት መቐለ اوكي كمزي تخاتاتلكم زلكم منغستي تግራይ مغلص وصيلو سرعات بلصقنا ويكا منغستي ኢትዮጵያ ويون منغستا አዲስ አበባ አብልዕሊ ሓይልታት ትግራይ ወይካ አብልዕሊ ህዝብ ትግራይ መጥቃዕት ከፊትኩም ዘሎ ይድገልጽ ተሓበሬታ بتعم زحزنيو اتمتقعتي اي ثينك لومي يو جميرو زلو بسودان ون اتقعوهم زلو يزغلط زلو حجي بخلته 3 4 جنبارات مخفات كساب كنمتاي وصيتاويو انتاي صعبين كلويو رؤسو زخاله زعباي مالتي لعل كله جن اب كوينات من يزربح تيلكا ولا حدا حجي زخوينات زي بستخاله متن بهصوص دو كبل حزب تግራይ يكون حزب ኢትዮጵያ ድማ زحلفو مرير ناي كوينات موال كاخلو لومي جن ኩናት ወረ ኩናት ኣብ ቀርና አፍሪካ خبقع ናይ ኩሉ ሰብ ጻውዒት ክኸውን ይግባእ ማለት እዩ ኩሉ ሰብ አንጻር እዚ ተላዒሉ ዘሎ ወራር አንጻር ዚ ኩናት መርገጽ ክሕዚ ይግባእ ማለት እዩ መርገ ኣብ መወዳእታ ኩናት ረብሓ ናይ ህዝቢ ኮይኑ ይፈልጥን እዩ ካብዚ ዝርባሕ ማንም ፍጡር ካየለን ማለት እዩ እቲ ዝሕዝን ክፋል መራሕቲ ኩሉ ግዜ ውግእ ተዋጊኦም ኣብ መወዳእታ ኣብ ጣውላ ይመጹ ምዃኖም ዘጥፉ ኣጥፊኦም ዘህለቁ ኣህሊቆም ኢራንዖም ዘይረኽቦም በቀጥታት ኩናት ኣብ መወዳእታ ናብ ጣውላ እዮም ዝመጹ ስለዚ ከምዛ ዓይነት ወራር ወይ ከምዛ ዓይነት ኩናት ድማ ፈጺሙ ቁርዒ ስለዘይኮነ ምኽንያታዊ እውን ኣይኮነን ቅድሚ ሕጂ ብኩናት ዘይተፈቲሑ ሽግርና ኢትዮጵያ ሕጂ ብዳግማይ ኩናት ክፍታሕ ኢሉ ዝሓስብ የዋህ ጥራይ ስለዚ ሓደ ነገር ግን ከጋጥም ይኽእል ቁጠባዊ ቅልውላው ምምዝባል ስድራ ቤታት መቕሰልትን ስንክልና ናይ ብዙሓት መንእሰያት ናይ ብዙሓት ራእይ ክጽልምት እዩ ናይ ብዙሓት መጻኢ ክኹለፍ እዩ
ናይ ብዙሓት عين ተኸጠፍዩ ናይ ብዙሓት እዳው ክቆረጽዩ ናይ ብዙሓት እጋር ክቆረጽዩ ናይ ብዙሓት እዛን ድማ ክጸምም እዩ ናይ ብዙሓት ህይወት ድማ ባዕብዩ ክሓልፍ እዩ ሕጂ ናይ ቅርና ኣፍሪቃ ይኹን ኣብ ኩሉ ዓለም ንገብሮ ድግበር ኩናት ናይ ወዲ ሰብ ካብዚ ዝሓልፍ ሞያ የብሉ ኣብዚ ግዜ እዚ ጉዳያት ኣብ ጣውላ ኮፊድካ ብምዝታይ እንታይ ሓይሽ ብምባል ዳ ክትፈትሖም ኣለካ እምበር ኩናት ብምግባር ሓይሊ ብምጥቃም ወራር ብምፍጻም ንህዝብታት ከተባዕድ ህዝብታት ካብ መረበቶም ከተዘናብል ዋ ስማዕ ህዝብታት እኮ መንግስቲ ምግቢ ክቅርበሎም ኤሌክትሪክ ክቅርበሎም ማይ ክቅርበሎም መሪጾም እምበር ንጎ ኩናት ክጽዋዓሎም ኣይኮነን ቀሪቦም ንጎ ናብ ኩናት ክእትዎም ኣይኮነን ስለዚ ብሓጺሩ ስርዓት ብልጽግና ይኹን እሱ ስለ ጀሚሩ ዘሎ ኩናት እዚ ኩናት እዚ ደው ከብሎ ናይ ኩላትና ጻውዒት ክኸውን ዝግባእ እዚ ኩናት እዚ በዝ ዘለዎ እንተቐጺሉ ግን ንሙሉእ ቀርና ኣፍሪቃ ከባርዖ እዩ ንሙሉእ ኣፍሪቃ ዝልክም ንሙሉእ ቀርና ኣፍሪቃ ዝልክም ኣዝዩ ኣዕናዊ ኩናት ከም ዝኸውን ብኣግኡ ዝተገመተ ብዙሕ ትንተና ዘይድልዮ ቀሊል ኣርእስቲ ማለት እዩ ልዕሊ ኩሉ ስለምንታይ እዩ ሕጂ ናይ ቀርና ኣፍሪቃ ኩናት ኣዕናዊ ዝኸውን ምክንያቱ ኣብ ዝሓለፈ እዋን ኩናት ክትገብር ኮንካ በዓል ኣሜሪካ ገለመለ ዓገብ ብላኻ ገለ ብዙሕ ሽግር ኢኻ ትሕልፍ ሎሚ ኣሜሪካ ይኹን ዓለም ኣብ ጉዳይ ዩክሬን ኣብ ጉዳይ ኢራን ተሰኽቲታትሎ ኣብ ዘላ ዘመን በብሓይልኻ ኮይኑላ ኣብ ዘሎ ዘመን ኣሜሪካ ነዚ ኩናት ደዋብልዎባ ኣይትቆጽልዎባ ከም ዝግበርዎባ ናይ ምባል ትኽእላ ትሑት እዩ ምክንያቱ ሳላ ትራምፕ እውን ኣብ ዓለም ዘለዋ ፓወር ኣሜሪካ ከም ቀደም ኣይኮነን ዘሎ ንባዕላ ኣብ ናይ ኢራን ኩናት ተሸኺላ መንግስቲ ኣሜሪካ ገንዘብ ሃቡን ንኩናት ክብልን ኣይነበካን ኣብ ዝብል ክትዒ ዘሎ ካልእ ናይ እስራኤል ምስ ሕዝቦላህን ምስ ኢራንን ካልእ ጉዳይ ኣሎ ስለዚ ናይ ኣውሮጳ ብዓብዩ ኣብ ጉዳይ ዩክሬን ሩስያን ተሰኽቲትሎ ንባዕሉ ናይ ስፔን ሕጂ ናይ ስፓኒሽ ዝምእታው 49 ገለ ስደተኛታት ንባዕሉ ኣዛራብ ብዛዕባ ኮይኑሎ ስለዚ እዚ ፎካስ ናይ ዓለም ሙሉ ብሙሉ ኣብ ካልእ ኣብ ዘለወሉ ዓለምና በብሓይልኻ ናብ ዝመስል ቅርፂ ኣብ ትኸደሉ ዘላ እዋን ድካየድ ዘሎ ብምዃኑ ዝያዳ ካብቲ ቅድሚ ሕጂ ዝነበረ ኩናት ዝያዳ ኣዕናውን ዝያዳ ድማ ነቲ ህዝብታት ኣዝዩ ሰማዒ ደይብሉ ኣብ ሓደጋ ዘእቱን እዩ ማለት እዩ ኩሉ ግዜ ክንርድኦ ዘለና ህዝብታት ንመሬቶም ወይ ከዓ በቃ ኣማራፂ የለን ኩናት እንተተወሊዕዎም ይከላኸሉ እዮም ናይ ግድን ዘይተርፍ ነገር እዩ ስለዚ እዚ ድማ ንኩናት ዝያዳ ኣዕናዊ ዝገብሮ ማለት እዩ ኩናት ዝያዳ ኣዕናዊ ዝገብሮ ኣብ መወዳእታ እንታይ ውፅኢቱ ባዶ ስለ ዝኾነ እዩ ስለዚ ቅድሚ ሕጂ ዝተገብሩ ኩናታት ኣብ ቀርና ኣፍሪቃ ተርኢና ሓንቲ ውፅኢት ኣይነበሮምን እቲ ውፅኢቶም እንታይ ነይሩ ተልካ ህዝቢ ተመዛቢሉ ሰባት ሰንኪሎም ተዛሕዝነካ እንታይ መሲልካ ናይ መራሕቲ ኣፍሪቃ ዝቀርና ኣፍሪቃ ሲ ናብ ኩናት ክኸዱ ባጀት ኣለዎም ህዝቢ ብጥሜት ክኽስተር እንከሎ ህዝቢ ኣብ ጎደናታት ዝበልዑ ሲኢኑ ክድርበን ከሎ ግን ንዕኡ ዝኸውን ስራሓት ናይ ልምዓት ስራሓት ክንድሰርሑ ኣብ ምንታይ እዮም ዘውዕልዎ እቲ ገንዘብ ኣብ ኩናት ነዘን ዘይጠቕማ ሚሳይላት ድዩ መድፍዕ ድዩ ዋላ ገለ ታንክታት ክገዝኡ ሚልዮናት ቢልዮናት ገንዘብ ይልቅሑ እዚ ቢልዮናት ገንዘብ ኣብ መዓላ ህዝቢ ውዒሉ ነይሩ እንተዝኸውን ግን እቲ ህዝቢ ካብ ድኽነት ምተጋላገለ እቲ ዓዲ ምጥዓየ መጻኢ ናይቶም መንእሰያት ድማ ምተዋሕሰ ነይሩ አንፎርቹኔትሊ ግን መራሕቲ ቀርና ኣፍሪቃ ንኩናት ይኸዱ ልዕሊ ኩሉ ዝገርመካ ድኻ ሃገር ናብ ኩናት ክትከይድ ከላ እንታይ ትሽግር ሓደ ቁጠባዊ ሽግር ኣሎ ልዕሊ ኩሉ ነቶም ኣብቲ ኩናት ዝሰንከሉ ድዩ ዝተሰውኡ ድዩ ዋላ ገለ መለስ ዝኾኑ ንዕኦም ዝኸውን ገንዘብ ከማን የብልካ ይትረፍ ድኻ ሃገር ኩናት ክትገብር ሃፍታም ሃገር እኳ ኩናት እንተገይራ እንታይ ክሳራታት ኣሜሪካ ጥራሕ ምስ ኢራን ዝገበረቶ ኩናት ከባቢ 80 ኣይደነው 40 ቢልዮን ገለመልታት ኮሙታት ያ 37 ቢልዮን ወጻኢታት ያ ገይራ ዘላ ክሳብ ሕጂ ርዳእኩም ኣሎ 37 ቢልዮን ማለት እንታይ ማለት ምዃኑ ስለዚ ዘረየካ ዘሎ ነገር እንታይ ኢትል ካብዚ እቲ ንኩናት ዝግበር ፋንድ እቲ ንኩናት ዝግበር ገንዘብ መን ይኸዝህቦም ነዞም ናይ ቀርና ኣፍሪቃ በዓል ኢማራት በዓል ስዑዲ ብድሕሪቱን ኣለዉ ኣፅዋር ዝሸጡ ካምፓኒታት ኣለዉ ንሶም ከዓ እቲ ኩናት የርብሖም እዩ ፑሽዮም ዝገብርዎም በርከ ኣፅዋራቶም ክሸጡ ኣለዎም በቃታት ሰብ እሶም እዮም ዝምውልዎም እሶም ይምውልዎም ሽዑ ነቲ ህዝቢ ቀርና ኣፍሪቃ ንህዝብታት ከዓ እሶም ከዓ የጥፍዎ ማለት እዩ ሕጂ ዋላ ናይ ኣብይ ኣሕመድ ተሪኢኸ ሕጂ ምስ መን ኢኻ ትሻረኽ ዘለኻ ተልካ ምስ ኢማራት ትሻረኽ ኣለኹ ብለካ እንታይ ኢኻ ከተውሕስ ደሊኻ ምስ ኢማራት እንታይ ኢኻ ደሊኻ ምስ ኢማራት ሕጂ ንመን ኢኻ ትዋግኦ ዘለኻ ተልካ መጻኢ ንምምሕያሽ ዓዲ ንምጥዓይ ኣይኮነን ነቲ ኣካልካ ዝኾነ እንድሕር ትዋግኦ ኣለኻ ከመይ መሲልኩም ናትና ናይ ቀርና ኣፍሪቃ ውግእ እቲ ዘሕዝነካ ኣንጻር ናይ ባሓቂ ፀላእ እንተ ዝኾኑ እኮ ፅቡቅ ኮይን ኣንጻር ገዛእ ርእስናን ኣንጻር ሓድሕድናን ኢና ኩሉ ግዜ ንጣፍ ዋ እዚ ህዝብታት ቀርና ኣፍሪቃ እኮ ብሓባር ክዓቢ ብሓባር ክጉልብት ብሓባር ክሰርሕ ብሓባር ንግዲ ክፍፅም ዳ ይግብኦ እምበር ወግሐ ፀብሐ ንጎ ኣብ ኩናት ክትጠብሶ ኣይግባእን እዩ ስለዚ መራሕቲ ቀርና ኣፍሪቃ ግን አንፎርቹኔትሊ ብዘይ ኩናት ክነብሩ ዘይክእሉ ኣምባገነናት እዮም ኣብዚ ዝኾነ ሰብ ክጠራጠር ይብሉን መላሓን ጥርጥር ኣይድልን
زي فاكتي ጭቡጥዩ ጭብጥዩ ስለዚህ በዚ ኮይኑ በቲ ትምዕባለታት እንዳተኸታተልና ክርኢና ኩሉ ግዜ ግን ኣይፋል ንኹይናት ዝብሉ ድምጽታት ብኩሉ ወገን ክበጽሑ ይኽእሉ ኣይፋል ንኹይናት ክስቶ ምባል ደይኮነ ኣይፋል ንኹይናት ይሕጂ በቃ ኩይናት አይልዮን ይመንእሰይ ቀርና አፍሪካ we need to be mobilized ክንከውን ኣለና ክንውደብ ኣለና ድምጽና ብእኩብ ብጥርኑፍ በቃ ክስማዕ ክኽላሎ እዚ ሕጂ ዝመጽእ ዘሎ ማዕበል ቀርና አፍሪካ ዝብል ኣገዳስ ማዕበል ክልዓል ክኽላሎ ኣይፋል ንኹይናት ዝብል ናይ ቀርና አፍሪካ ማዕበል ክልዓል ክኽላሎ ታብኡ ተደሊኻን ሙሉ አፍሪካ ክትልሕሞ ትኽእል ኢኻ እዚ ኸ is very easy just organize ምዃን ምትእኽኻብ ጥራሕ ይዘድሊ ሓቢርካ ምስራሕ ይዘድሊ ስለዚ ህዝብታት ቀርና አፍሪካ አምሓራ በሎ ኦሮሞ በሎ ትግራዋይ በሎ ኤርትራዊ በሎ ሱዳናዊ በሎ ከመይ ገይሩ ሓደ ንኹላትና ክጥርንፍ ዝኽእል ሞቢላይዝ ዝኾነ ማስ ሙቭመንት የልዕል ትሕቶ ሕጂ በቃ እዚ ኩናት እዚ መሪርና ኩናት የብቅዕ ዝብል ማስ ሙቭመንት ኣዝዩ ማዕበላዊ ዝኾነ ምንቅስቃስ ኣይፋል ንኩናት ማለት እዩ እዚ ዓይነት ስትራቴጂ ክሕሰበሉ ክእላሉ ክስራሐሉ ክእላሉ ነዚ ንምግባርካ ንድፍታት ክቐርቡ ክእሉ ኣለዎም ጽሑፋት ክዳለው ክእሉ ኣለዎም እዚ ኩናት እዚ ከይተባርዐ ከይለሓመ ከይቀጸልን ከሎ እቶም ንዋጋ በዓልና ኢና እቶም ፖሊስ በዓልና ኢና እቶም ምክልኻል በዓልና ኢና ስለዚ ንሕና ድማ ደው ክነብሎ ኣለና ይቐኒለይ ኣብ ቀጻሊ ነዚ ሕጊ ስትራቴጂ እንታይ ክንገብር ንኽእል ገለ ዛዕባታት መጽእ ይኽእል እዩ ይቐኒለይ